ዜናዊ መሰናድኦና ዝፍነወሉ ሰዓት ኣኺሉ ኣሎ። ከመይ ተምስዩ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሰንበት 30 ነሓሰ ምሸት ዝተዳለወ ዜና ውሽጥን ወጻእን ሒዘልኩም ቀሪበ ዘለኹ ሻም ተወልደ። ክትከታተሉና ብኽብሪ እናዓደምኩ ብቐንዲ ርእስታት ዜና እፍልም። ኣብ ሰሜናዊ ምብራቕ ዞባ ማእከል ዝተራእየ ዕስለ ኣንበጣ ንምቁጽጻር ሓያል ስራሕ ይካየድ ኣሎ። ኣብ ዞባ ጋሽ ባርካ ንኡስ ዞባ ሰልዓ ሸሞንተ ሓደስቲ ኣብያተ ትምህርቲ ይህነጻ ኣለዋ። ኣብ ንኡስ ዞባ ባረንቱን ሰልዓን መደባት ኮም ዝመርሖ ከባቢያዊ ጽሬት ተሰላሲሉ። ኣባል ሃገራት ጉጅለ ሸውዓተ ኣብ ታሪኸን ርእየንኦ ዘይፈልጣ ቁጠባዊ ዝሕታለ ከም ዘጋጠመን ተሓቢሩ። ቻይና ዝምድና ምስ ፈረንሳን ኤውሮጳዊ ሕብረትን ንምድንፋዕ ድልውቲ ምህላዋ ሓቢራ። ነፈርቲ ኲናት ሩስያ ብኣዝዩ ሓደገኛ ቅርበት ናብ ወተሃደራዊት ነፋሪት ኣሜሪካ ከም እተጸግዓ ፔንታጎን ከሲሱ። ኣብ ውሱን ከባቢታት ሰሜናዊ ምብራቕ ዞባ ማእከል ዝተራእየ ዕስለ ኣንበጣ ኣብ ዘራእትን ጀራዲንን ጉድኣት ከየውረደ ንምቁጽጻሩ ብምትሕብባር ህዝቢ፣ ምምሕዳራት፣ ሓይልታት ምክልኻልን ሞያውያን ሕርሻን ሓያል ስራሕ ይካየድ ኣሎ። ካብ ጨንፈር ሚኒስትሪ ሕርሻ ዞባ ማእከል ኣቶ ኣብርሃም ኢዮብ ንኤሪና ኣብ ዝሃቦ ሓበሬታ፣ እቲ ዕስለ ኣንበጣ ምድረ በዳ ካብ ቀዳም 29 ነሓሰ ጀሚሩ ካብ ዞባ ሰሜናዊ ቀይሕ ባሕሪ ብዓርጎሎ ኣቢሉ ናብ ከባቢ ድርፎ ከም ዝሰገረ ብምግላጽ፣ ኣቐዲሙ ምክትታልን ምድላዋትን ክግበር ብምጽንሑ ግን ኣብ ዝዓረፈሉ ቦታ መድሃኒት ብምንስናስ ንምቁጽጻሩ ኣድማዒ ስራሕ ከም እተዓመ ሓቢሩ። ሚኒስትር ሕርሻ ኣቐዲሙ ብዝሃቦ ሓበሬታ መሰረት፣ ነበርትን ሓረስቶትን ዕቱብ ምክትታል ክገብሩ ምጽንሖም ዝሓበረ ኣመሓዳሪ ከባቢ ድርፎ ኣቶ ዑመር ኢብራሂም ጀቢብ ድማ፣ ኣብ ሃብቲ ገረብን ዘራእትን ዝጥቀስ ዕንወት ከየውረደ መድሃኒት ብምንስናስ ንምጥፍኡ ይስራሕ ከም ዘሎ ኣፍሊጡ። ኣብቲ ዕማም ነበርቲ ናይተን ዝተራእየለን ዓድታት ብውህደት ይሳተፉ ከም ዘለዉ፣ ተራ ኣባላት ሓይልታት ምክልኻልን ህዝባዊ ሰራዊትን ድማ ኣድማዒ ምዃኑ ወኪል ኤሪና ሓቢሩ። ካብ ጎረባብቲ ሃገራት ኢትዮጵያን የመንን ዝሰገረ ጻዕቂ ዘይብሉ ሓድሽ ተርእዮ ዕስለ ሳጋሚ ኣንበጣ ምድረ በዳ፣ ካብ ዝሓለፈ ቅንያት ብንኡስ ጉጅለታት ኣብ ውሱን ከባቢታት ዞባ ሰሜናዊ ቀይሕ ባሕሪ ተራእዩ ምንባሩ ይዝከር። እቲ ኣብ ንኡስ ዞባታት ገልዓሎ፣ ፎሮ፣ ጊንዳዕ፣ ሽዕብ፣ ኣፍዓበትን ቁሮራን ዝተኸስተ ኣንበጣ፣ ተገይሩ ብዝጸንሐ ኩሉ መዳያዊ ምድላዋት መድሃኒት ንምጥፍኡ ውሁድ ስራሕ ከም እተዓመ ይዝከር። ምስፋሕ ዝርግሐ ትካላት ትምህርቲ ኣብ ምሕያል መስርሕ ምምሃርን ምስትምሃርን ዘለዎ ኣስተዋጽኦ ብቐሊል ዝጥመት ኣይኮነን። ኣብ ንኡስ ዞባ ሰልዓ ብምውሃድ ኣካላት መንግስቲ ዝህነጻ ዘለዋ ሸሞንተ ሓደስቲ ኣብያተ ትምህርቲ ድማ ንዝጸንሐ ጸገም ብምቅላል ነባሪ ፍታሕ ከምጽኣ ትጽቢት ይግበር። ንጸብጻብ ወኪል ኤሪና ኢብራሂም ዓሊ፣ ሚካኤል ሓድጉ ከቕርቦ እዩ። ኣብ ዞባ ጋሽ ባርካ ዕድላት ትምህርቲ ንምስፋሕን መሃይምነት ንምጥፋእን ብዝካየድ ዘሎ ጻዕሪ፣ ኣብ ዝተፈላለየ ከባቢታት ንኡስ ዞባ ሰልዓ ሸሞንተ ሓደስቲ ናይ መባእታ ኣብያተ ትምህርቲ ይህነጻ ኣለዋ። ካብተን ኣብ መስርሕ ህንጸት ዝርከባ ኣብያተ ትምህርቲ፣ እተን ሓሙሽተ ብምውሃድ መኸተ ልምዓት ምዕራባዊ ዞባ፣ ሚኒስትሪ ትምህርትን ክፍሊ ህንጻዊ ልምዓት ምምሕዳር ዞባ ጋሽ ባርካን፣ እተን ሰለስተ ድማ ብኣበርክቶ ህዝቢ ይስርሓ ከም ዘለዋ ወኪል ኤሪና ሓቢሩ። እተን ብመንግስቲ ብዘመናዊ ህንጻ ዝስርሓ ዘለዋ ሓሙሽተ ኣብያተ ትምህርቲ ኣብ ርከብ፣ ዴባሳታ፣ ሓምበግታ፣ ጣሕራን ፍቱይን፣ እተን ብኣበርክቶ ኮም ዝስርሓ ዘለዋ ድማ ኣብ ባድን፣ ባድን ሊጊተን ምዕርን ከም ዝኾና ሱፐርቫይዘር ኣብያተ ትምህርቲ ንኡስ ዞባ ሰልዓ መምህር መሓመድ ኑር ኢድሪስ ኣብሪሁ። እተን ኣብያተ ትምህርቲ ምስ ተዛዘማ፣ ኣብቲ ከባቢ ንዝጸንሐ ዋሕዲ ኣብያተ ትምህርትን ጸገም መምሃሪ ክፍልታትን ነባሪ ፍታሕ ስለ ዘምጽኣ፣ ኣብ ምሕያል መስርሕ ምምሃርን ምስትምሃርን ብሓፈሻ፣ ኣብ ገስጋስ ትምህርቲ ኣብቲ ንኡስ ዞባ ድማ ብፍላይ እወታዊ ኣበርክቶ ከም ዝገብራ መምህር መሓመድ ኑር ጽኑዕ እምነቱ ገሊጹ። ኣመሓዳሪ ንኡስ ዞባ ሰልዓ ኣቶ ዌኤላ መሓመድ ዓሊ ብወገኑ፣ እተን ብምውሃድ ኣካላት መንግስቲ ዝህነጻ ዘለዋ ኣብያተ ትምህርቲ ኣብ ዝቕጽል ኣካዳሚያዊ ዓመት ትምህርቲ ስሩዕ ኣገልግሎት ክጅምራ ምእንቲ ዕቱብ ጻዕሪ ይካየድ ከም ዘሎ ኣብሪሁ። ኣቶ ዊኤላ ኣብ መወዳእታ፣ እተን ኣብያተ ትምህርቲ ከምቲ ትጽቢት ዝግበረለን ግቡእ ኣገልግሎት ክህባ ምእንቲ፣ ዕድሚኦም ንትምህርቲ ዝኣኸለ ቆልዑ ናብ መኣዲ ትምህርቲ ክለኣኹ ስለ ዝግባእ፣ ኣመሓደርቲ ምምሕዳራት ከባብን ዓበይቲ ዓድን ህዝቢ ኣብ ምጉስጓስ ጻዕርታቶም ከሐይሉ ኣዘኻኺሩ። ንኡስ ዞባ ሰልዓ ኣብ ትሽዓተ ምምሕዳራት ከባቢ ዝተጠርነፋ 33 ዓድታት ክህልዋ እንከለዋ፣ ኣስታት 24,000 ህዝቢ ይነብራ። ምምሕዳራት፣ ናይ ግሊ ትካላት ከምኡውን ማሕበራት ማዕከን መኸተ ኮቪድ-19 ንምስሳን ገንዘባዊ ወፍያታት ገይሮም። ንዝተወሃሃደ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ብመሰረት ጸብጻብ ሚኒስትሪ ጥዕና፣ ኣብ ንኡስ ዞባ ፎሮ ምምሕዳር ከባቢ ገብገብ ዋስና 6,000 ናቕፋ፣ ምምሕዳር ከባቢ ሮብሮብያ 5,000 ናቕፋ፣ ምምሕዳራት ከባቢ ሩባ ሓዳስ፣ ገደም ላሕዜን፣ ማሕፌድን ኩምሂሌን ነፍሲ ወከፈን 4,000 ናቕፋ፣ ምምሕዳር ከባቢ ዙላ 3,000 ናቕፋ፣ ምምሕዳር ከባቢ ኣፍታ ድማ 2,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይረን። ብተመሳሳሊ፣ ብሕታዊ ኩባንያ ሳመር 5,000 ናቕፋ፣ ፎንትኔት ኤሌክትሮኒክስ 3,000 ናቕፋ፣ እንዳ ኦርቆስ ሻኻ ኢያሞ ተቐማጦ ኣስመራ 2,000 ናቕፋ፣ ማሕበር ቅዱስ ሚካኤል ዓዲ ራእሲ ተቐማጦ ኣስመራ 2,000 ናቕፋ፣ ትካል ጣሕኒት እኽሊ ኣበባ ዘርኣይ 1,500 ናቕፋ፣ ከምኡውን ማሕበር ምትሕግጋዝ ቅዱስ ገብርኤል ተወለድቲ ደርጨን ተቐማጦ ኣስመራ፣ ማሕበር ሻም ሓልሓል፣ ድኳን ኣረጋሽ ሓጎስ፣ ማሕበር በዓለ ማርያም ደግራ መሬቶ ነበርቲ ኣስመራ፣ ማሕበር ቅዱስ ሚካኤል ተቐማጦ ደቀምሓረ፣ ቤት ሕጽቦ ኤልሳ ተዛረ፣ ዘወልዲ ፑቲክን ማሕበር ቅዱስ ገብርኤል ጣላ ገዛ ዓዲ ሓንስ ተቐማጦ ኣስመራ ድማ ነፍሲ ወከፎም 1,000 ናቕፋ ወፍዮም። ብኻልእ ወገን፣ ኤርትራውያን ተቐማጦ ሳንታ ሮዛ ካሊፎርኒያ ብምኽንያት 20 ሰነ መዓልቲ ሰማእታት ኣብ ዘካየድዎ ናይ ዝኽሪ መደብ 5,913 ዶላር ደበስ ንስድራ ስዉኣት ከወፍዩ እንከለዉ፣ 15 ዜጋታት ድማ 5,130 ንምጥዋር ስድራ ሰማእታት ከም ዘበርከቱ ካብቲ ቦታ ዝበጽሓና ሓበሬታ ኣነጺሩ። ኣብ ዞባ ጋሽ ባርካ ነበርቲ ንኡስ ዞባታት ባረንቱን ሰልዓን ብጉድለት ከባብያዊ ጽሬት ዝኽሰቱ ተመሓላለፍቲ ሕማማት ንምውጋድ መደባት ከም ዝመርሖ ከባብያዊ ጽሬት ኣተግቢሮም። ዕላማ እቲ ዕማም ብፍላይ ኣብዚ ወቕቲ ክራማት ሕማም ዓሶን ማይ ወለድ ሕማማትን ንምክልኻል ምዃኑ ኣብ ክልቲኡ ንኡስ ዞባታት ዝነጥፉ ሞያውያን ጥዕና ገሊጾም። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ከባብያዊ ጽሬት ኣቶ ዓብዲ ያዕቆብ ብወገኑ፣ ኮም ዝመርሖ ከባብያዊ ጽሬት ዝበለጸ ሜላ ምክልኻል ተመሓላለፍቲ ሕማማት ምዃኑ ብምጥቃስ፣ ብደረጃ ዞባ ብሰፊሑ ንምትእትታዉ ይስርሓሉ ከም ዘሎ ኣብሪሁ። ክቡራት ተዓዘብትና፣ ድሕሪ ዝሓጸረ መሰጋገሪት ዝቐርብ ኣህጉራዊ ዜና እዩ። ንምክትታል ክትቅጽሉ ደጊምና ብኽብሪ ንዕድም። ብጉጅለ ሸውዓተ ዝጽውዓ ብቁጠባ ዝበልጸጋ ሃገራት ዓለም ለበዳ ኮሮና ቫይረስ ንምቁጽጻር ዝተወስደ ተረርቲ ስጉምትታት ዝጠንቁ ኣብ ካልኣይ ርብዒ ዓመት ናይ 2020 ኣብ ታሪኸን ርእየንኦ ዘይፈልጣ ቁጠባዊ ዝሕታለ ከም ዘጋጠመን ጸብጻባት ሓቢሮም። ቁጠባ ኣሜሪካ ብ31.7 ሚእታዊት ምንቁልቋሉ ዝጠቐሱ እቶም ጸብጻባት፣ ቁጠባ ብሪጣንያ ድማ ድሕሪ 1955 ዘጋጠመ ቁጠባዊ ዝሕታለ እቲ ዝኸፍአ ምዃኑ ኣረዲኦም። ብተመሳሳሊ ኣብ ቀዳማይ ርብዒ ናይ 2020 ናይ 5.9 ሚእታዊት ምንቁልቋል ኣመዝጊቡ ዝነበረ ቁጠባ ፈረንሳ ኣብ ካልኣይ ርብዒ ዓመት ብ13.8 ሚእታዊት ከም ዘንቆልቆለ ተገሊጹ። ቁጠባ ኢጣልያ ድማ ምስ ቀዳማይ ርብዒ ዓመት ክነጻጸር እንከሎ፣ ኣብ ካልኣይ ርብዒ ዓመት ብ12.5 ሚእታዊት ከም ዘንቆልቆለ ዝሓበሩ ጸብጻባት፣ ድሕሪ 1995 እቲ ዝኸፍአ ምዃኑ ኣፍሊጦም። ኣብ ቀዳማይ ርብዒ ብ2.1 ሚእታዊት ምንቁልቋሉ ተሓቢሩ ዝነበረ ቁጠባ ካናዳ፣ ኣብ ካልኣይ ርብዒ ዓመት ናይ 11.5 ሚእታዊት ምንቁልቋል ከም ዘመዝገበ፣ እዚ ድማ ድሕሪ 1961 እቲ ዝኸፍአ ምዃኑ ተሓቢሩ። ቁጠባ ጀርመን ድማ ኣብ ካልኣይ ርብዒ ብ9.7 ሚእታዊት ብምንቁልቋሉ፣ ድሕሪ 1970 እቲ ዝኸፍአ ኮይኑ ተመዝጊቡ ኣሎ። ጃፓን ብወገና ኣብ ካልኣይ ርብዒ ዓመት 2020 ናይ 7.8 ሚእታዊት ቁጠባዊ ምንቁልቋል ኣመዝጊባ ትርከብ። እተን ለበዳ ኮሮና ቫይረስ ንምቁጽጻር ቅልጡፍ ስጉምቲ ዝወሰዳ ሃገራት፣ ኣብ ቁጠበአን ዝተሓተ ሃስያ ከም ዝወረደ ንኢጣልያ ከም ኣብነት ብምጥቃስ ዝገለጹ ተንተንቲ ቁጠባ፣ እተን ዝተደናጎያ ከም ብሪጣንያ ዝኣመሰላ ሃገራት ግን ቁጠበአን ኣዝዩ ከም እተሃስየ ገሊጾም። ነፈርቲ ኲናት ሩስያ ኣብ ጸሊም ባሕሪ በረራ ተካይድ ንዝነበረት ናይ ደብዳብ ነፋሪት ኣሜሪካ ብኣዝዩ ሓደገኛ ቅርበት ብምጽጋዕ ከም ዝዓገተኣ ቤት ጽሕፈት ምክልኻል ኣሜሪካ ፔንታጎን ትማሊ 29 ነሓሰ ኣብ ዘውጽኦ መግለጺ ከሲሱ። እተን ክልተ ሱ-27 ዝዓይነተን ነፈርቲ ኲናት ሩስያ ብ28 ነሓሰ ካብ ኣፍንጫ ናይታ ቢ-52 ዝዓይነታ ወተሃደራዊት ነፋሪት ኣሜሪካ ኣብ ኣስታት 30 ሜትሮ ርሕቀት ብተደጋጋሚ ከም ዝበረራ ዝሓበረ ፔንታጎን፣ እዚ ዘይተደለየ ሓደጋ ከስዕብ ዝኽእል ምዃኑ ኣረዲኡ። ፔንታጎን ወተሃደራዊት ነፋሪት ሃገሩ ኣብ ኣህጉራዊ ክልል ኣየር ጸሊም ባሕሪ ኣብ ንቡር ናይ ኮለላ ንጥፈታት ተዋፊራ ምንባራ እዩ ሓቢሩ። ወተሃደራውያን ነፈርቲ ሩስያን ኣሜሪካን ኣብ ጸሊም ባሕርን ባልካንን ከምዚ ዝበለ ምዕጋትን ምኩላምን ኣብ ንሕድሕደን ክፍጽማ ሕጂ ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ዘይተደለየ ሓደጋን ረጽምን ንምውጋድ ኣዘዝቲ ሰራዊት ክልቲኤን ሃገራት ዘካየድዎ ተኸታታሊ ርክባት ዛጊት ፍረ ከም ዘይተረኽቦ ይገልጹ። ሩስያ፣ ኣሜሪካን ብኣኣ ዝምራሕ ኪዳን ሰሜን ኣትላንቲክ ኔቶን ኣብ ጎረባብታ ዝኾና ሃገራት ባልቲክን ባልካንን እትገብሮ ምድልዳል ወተሃደራዊ ህላወን መናውራታትን ንጸጥታኣ ሓደጋ ምዃኑ ብምግላጽ ብኣንክሮ ከም እትከታተሎ እያ እትገልጽ። ንሎሚ ሰንበት 30 ነሓሰ ምሸት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ ምሸት።